ሬድዮ ኤረና። ዝኸበረ ሰላምታና ተቐበሉ። ኣብ ዝተፈላለዩ ኩርናዓት ዓለም ኮይንኩም ንመደባት ሬድዮ ኤረና እትከታተሉ ዝኸበርኩም ሰማዕትና፣ ናይ ሎሚ ሶኒ 14 ታሕሳስ 2020 ፈነወ ሬድዮ ኤረና ከም ወትሩ ብዜና ይጅምር። ፈለማ ኣርእስታቱ። ሓይልታት ጸጥታ ኢትዮጵያ ካብ መዓስከራት ዝሃደሙ ንዝበልዎም ኤርትራውያን ኣብ ጎንደርን ኣዲስ ኣበባን ምግፋፍ ይቕጽሉ ኣለዉ። ኢትዮጵያን ሱዳንን ኣብ ጉዳይ ጸጥታ ዶባት ተመያይጠን። ንኣዲስ ኣበባን ወደብ ጅቡትን ከራኽብ ዝተሰርሐ መንገዲ ባቡር ኢትዮጵያ 114 ሚልዮን ብር ክሳራ ኣጋጢምዎ። ሬድዮ ኤረና፣ ናጻ ድምጺ ኤርትራውያን። ዕለታዊ ዜና። ሓይልታት ጸጥታ ኢትዮጵያ ካብ መዓስከራት ትግራይ ዝሃደሙ እዮም ንዝበልዎም ኤርትራውያን ስደተኛታት ኣብ ከተማታት ጎንደርን ኣዲስ ኣበባን ምግፋፍ ይቕጽልዎ ኣለዉ። ዛጊት ኣማኢት ኤርትራውያን ስደተኛታት ካብ ኣዲስ ኣበባን ጎንደርን በቶም ሓይልታት ጸጥታ ተታሒዞም ናብ ክልል ትግራይ ተመሊሶም ኣለዉ። ክልል ትግራይ ኣብዚ እዋን እዚ ተረጋጊኡ እዩ ዝበለ መንግስቲ ኢትዮጵያ፣ እቶም ሰኣን እኹል ሓበሬታ ተበታቲኖም ዝበሎም ስደተኛታት ናብ መዓስከራቶም ክምለሱን እቶም ዘይወጹ ድማ ኣብ ዘለውዎ ክጸንሑ እዩ ጸዊዑ። እንተኾነ፣ ኣብቲ መዓስከራት ብሰንኪ ዘሎ ሓደገኛ ኩነታት፣ ኣብ ክልል ትግራይ ኣብ ዝርከባ መዓስከራት ዝጸንሑ ኣሽሓት ኤርትራውያን ፈቐድኡ ተበታቲኖም ይርከቡ። መንግስቲ ኢትዮጵያ ድማ ሓይልታት ጸጥትኡ ብምውፋር ካብ ከተማታት ጎንደርን ኣዲስ ኣበባን ይሃድኖም ኣሎ። ኣብ ትግራይ ምስ ዝርከባ መዓስከራት ዝኾነ ርክብ ዘይብሉ ሕቡራት ሃገራት፣ መንግስቲ ኢትዮጵያ ኣብ ልዕሊ ኤርትራውያን ስደተኛታት ዘካይዶ ዘሎ ግፋን ግዱድ ምምላስ ናብ ትግራይን ከም ዘተሓሳሰቦ ገሊጹ። እቲ ኣህጉራዊ ትካል ብተወሳኺ፣ ብምትሕብባር ሓይልታት ኤርትራን ኢትዮጵያን፣ ኣሽሓት ኤርትራውያን ስደተኛታት ካብ መዓስከራት ትግራይ ብግዴታ ናብ ኤርትራ ተመሊሶም ዝብል ሓበሬታ ከረጋግጾ እኳ እንተዘይከኣለ፣ ግና ኣሻቓሊ ምዃኑ ጠቒሱ። ኢትዮጵያን ሱዳንን ኣብ ጉዳይ ጸጥታ ዶባትን ዋሕዚ ስደተኛታት ኢትዮጵያውያን ካብ ክልል ትግራይን ብዝምልከት ተመያይጠን። ክልቲኤን ሃገራት ነዚ ምይይጥ ዘካየዳ፣ ቀዳማይ ሚኒስትር ዓብደላ ሓምዶቕ ዝመርሖ ላዕለዋይ ወኪል መንግስቲ ሱዳን ትማሊ 13 ሕዳር ኣብ ኣዲስ ኣበባ ድሕሪ ምብጻሕ ምስ ቀዳማይ ሚኒስትር ኣብይ ኣሕመድ ዘካየዶ ርክብ እዩ። መንግስቲ ኢትዮጵያ ኣብ ሱዳን ከባቢ ሓምዳይት፣ ሓሻባን ኣራኩባን ተዓቒቦም ካብ ዘለዉ ኢትዮጵያውያን ስደተኛታት ብገበን ዝሕተቱ ከም ዘለዉ እዩ ዝወቅስ። ኲናት ትግራይ ካብ ዝውላዕ ልዕሊ ሓደ ወርሑ፣ ዛጊት መብዛሕትኦም ተወላዶ ትግራይ ዝኾኑ ኣስታት 50,000 ኢትዮጵያውያን ናብ ሱዳን ብምስጋር ዑቕባ ሓቲቶም ኣለዉ። ንኣዲስ ኣበባን ወደብ ጅቡትን ከራኽብ ዝተሰርሐ መንገዲ ባቡር ኢትዮጵያ ኣብ ቀዳማይ ርብዒ ናይዚ ዓመት ጥራይ 114 ሚልዮን ክሳራ ከም ዘጋጠሞ ንኮርፖሬሽን ባቡር እታ ሃገር ብምጥቃስ ማዕከን ዜና ኣዲስ ስታንዳርድ ሓቢሩ። እቲ መንገዲ ባቡር ከምቲ ዝግብኦ ይሰርሕ ከም ዘየለ ዝሓበረ እቲ ትካል፣ ኣውራ ጠንቂ ናይዚ ድማ ዝምታን ስርቂ ንብረትን ምዃኑ ኣተሓሳሲቡ። ብሰንኪ እቲ ኣብ ልዕሊ መስመራት መንገዲ ባቡር ዝፍጸም ዘሎ ዝተፈላለየ ዝምታን ስርቅን ሓያሎ መስመራት ዕንወት ስለ ዝበጽሖ፣ ኣብ ሰዓት 80 ኪሎ ሜተር ክጓዓዝ ዝነበሮ ባቡር ናብ 50 ኪሎ ሜተር ኣብ ሰዓት ስለ ዝወረደ፣ ካብ ኣዲስ ኣበባ ናብ ጅቡቲ ንምብጻሕ ኣስታት 16 ሰዓታት ይወስድ ምህላዉ ተመልኪቱ። ወደብ ዘይብላ ኢትዮጵያ፣ ምስታ ናይ ልዕሊ 95 ሚእታዊት ናይ ወደብ ኣገልግሎት እትህባ ጅቡቲ ንምትእስሳር፣ ብናይ ኣስታት 4 ቢልዮን ዶላር ወጻኢ ልዕሊ 752 ኪሎ ሜተር ዝዝርጋሕ መንገዲ ባቡር እዩ ተሃኒጹ። እቲ መንገዲ ባቡር መብዛሕትኡ ካብ ቻይና ብዝተረኽበ ልቓሕ ብኩባንያታት ቻይና ዝተሃንጸ እዩ። እንተኾነ፣ ከምቲ ትጽቢት ዝተገብረሉ ይግስግስ ከም ዘየሎን ነዊሕ ዓመታት ኣገልግሎት ናይ ምሃብ ተኽእሎ ከም ዘይብሉን ዝተፈላለዩ ወገናት ግምታቶም ይህቡ። ዝኸበርኩም ሰማዕትና፣ ዜና ኣብዚ ተፈጺሙ ኣሎ። ሬድዮ ኤረና፣ ናጻ ድምጺ ኤርትራውያን። ሬድዮ ኤረና፣ ናጻ ድምጺ ኤርትራውያን። ጨና ኣዳም ኣብ ራድዮ ኤረና። ቅድሚ ገለ ዓመታት ኣብ ሓደ ምብጻሕ ኣብ ጀርመን፣ ክልተ ቅድሚ እቲ እዋን ዘይፋለጡ ስድራ ቤታት ብጉዳይ መውስቦ ካብ ዝተፈላለያ ሃገራት ኤውሮጳ ምስ ተራኸቡ፣ እቲ በዓል ጀርመን ነቲ ጋሻ እቲ ውራይ ሰላምታ ሰንዩ፣ ቀዳሞት መኽፈቲ ዕላል ዘቕረበሉ ሕቶታት፣ ኣበይ ምዃኑ ዓዱን ተቓዋማይ ድዩስ ደጋፊዩ ነበራ። ብዕድመ፣ ዝዓበይሉ ባህሊ ከባብን ናይ ትምህርቲ ድሕረ ባይታን ጥራይ ዘይኮነ፣ ኣብ ኤውሮጳ እተቐመጡሉ ዓመታት እውን ኣዝዮም ዝተፈላለዩ ነበሩ እሞ፣ እቲ ጋሻ ምሒር ሰንበደ። እናተሸቑረረን ኣስካሕክሐን ድማ ንምልልሶም ኣዕለለኒ። ኩልና ሰንበድና። ወለዶይ ንኸምዚ ርካሽ ዘረባን ወገንነትን ኣብ ስደት ኢና ተላሊናዮ። እቲ ዘሰንብድ ከኣ፣ እቲ ኣብ ኤርትራ ፍጹም ዝጠፍአን ዘይረአን ድሑር ኣተሓሳስባ፣ ካብቶም ንሕና ካባኹም ንምዕብል፣ ዝሓሸ ዕድል ኣብ ዘለዎ ሃገር ስለ ዘሎና ዝበልናኩም ስምዑናን ንሕና ንፈልጠልኩምን ክብሉና ዝፍትኑ ሰብ ዳያስፖራ ኤርትራውያን ዝመጽእ ምዃኑ እዩ። ጽልእን ፈላላይ ኣርእስታትን ብኸምዚ ተራ ዝመስል ናይ ስነ ልቦናኦም ፍጹም ኣፍልጦ ዘይብሎም ዓያሹ ሰባት ዝጅምር ምዃኑ ኸኣ እቲ ካልእ ዘሰንብድ እዩ። ብቋንቋ ሃገሮም ሀ ዘይብሉ ደቃቶም፣ ስም፣ ዓሌትን ዓድን ሃይማኖት ገለ ክፋል ሕብረተሰብ ኤርትራ ጠቒሶም ክጻረፉ እውን ሰሚዐ። ኣብ ካልእ ቦታ ካብ ወለዶም እዮም ሰሚዖሞ። ትርጉሙስ ኣይፈልጥዎን እዮም ዝኾኑ ኢለ፣ ትርጉም እቲ ከም ጸርፊ እተጠቕምሉ ቃል ምስ ሓተትኩ ግን፣ ምሉእ ዝርዝር ማለትነቶም ብቋንቋ ዓዲ ስደቶም ኣብሪሆምለይ እቶም ቆልዑ። ብድሕሪ ሰብ ካልእ ትምህርቲ፣ ኣብ ቅድሚ ሰብ ከኣ ካልእ ባህሪ ከንጸባርቑ ዝጋደሉ እሞ፣ ሓያሎ መጻኢ ኣተሓሳስባ ደቆም ካብ ምኹስኳስ ዝበኾሩ ኤርትራውያን ስደተኛታት ኣብ ኤውሮጳ፣ ደቆም እቲ ዝመሃርዎም ኣብ ቅድሚ ጋሻ ምስ ደርጉሑሎም ዝተኸልዎ ተሪር ዝስሩ ገረብ ድንቁርና ኣዐርዩ ከም ዝጸደቐ ዘንጊዖም፣ ብሓደ ግዜ ክነቕልዎ ገልጠምጠም ክብሉ ኢኻ ትሪኦም። ከምኡ ይበሃል ኒታህላይ ክጋንሑ ደንበርበር የብዝሑ። ማማ፣ ንስኺ ክትብልዮ ጸገም የለን። ኣነ እንተበልክዎ ኸኣ ስዲ ትብልኒ? ኢላ ብቋንቋ ጀርመን ዝመለሰት ቆልዓ ነይራ። ናይ ብሓቂ ሕቶ እያ ኣቕሪባትላ ንወላዲታ። ኪዲ፣ ዘይትፈልጢ ኣይትዛረቢ፣ ዘረባ ዓበይትኻ ኣይትስምዒ፣ ኢላ መግናሕቲ ወሲኻ ኣሳጒጓታ። ሕጂ እውን እታ ህጻን ንደሓር ግዜ ክትመሃረሉ እትኽእል ምኽሪ ረኸበትን። እንታይ ኣጉዲላን እንታዩ ደጊማ ዘይትብሎን ከይነጸረላ ተገኒሓ ኸይዳ። ንዓባዩ ወይ ኣባሓጎኡ ከመይ ውዒልካ ወይ ከመይ ውዒልኪ፣ ከመይ ሓዲርኪ ወይ ከመይ ሓዲርካ ብቋንቋኡ ዘይብል ቆልዓ፣ ነዚ ከምዚታት ዝበለየ ኣዝዩ ውዱቕ መግለጺ ሰባትን ጸርፍታት ድሕረትን ከመይ መለኾ ኣተሓሳሳቢ እዩ። መሰረታዊ ባህሊ ሕብረተሰብ ዝኾነ ቋንቋ ሃገሮም ዘይመሃሩ ስድራ ቤት፣ ኣብቲ ዝነብርዎ ከባቢ ብኸምኦም ካልኦት ኤርትራውያን ኢደ ሰብ ከም እተገብረሎም፣ ዓይኒ ሰብ ኩሉ ግዜ ሓሳድ ምዃኑን ኩሉ ሰብ ብጽቡቕ ናቶም ከም ዝቐንእን ዝቐረቦም ከም ዝሕስዶምን ክዕልሉን፣ ደቆም ካብቶም እሕስዱናዮም ዝብልዎም ካልኦት ደቂ ዓዶም ከጠንቅቑ ካብ ምስማዕ ዝሓስም መቕጻዕቲ እንታይ ክወርደና ይኽእል ከም ሕብረተሰብ? ለውጢ ኣብ ፖለቲካ ጥራይ ንደልዮ ምዃንና ክንደይ ደኺምና ምህላውና እዩ ዘረድእ። እቲ ዝመርሕን ዝምራሕን ኣብ ሓደ ደረጃ ንቕሓት ምስ በጽሐዩ መንገዲ ዝጥጥሕ ኢሎም ናብ ብርሃን ዘውጹና ምሁራት ወይ ለባማት ዲና ስኢንና? ብስም ሓደ ኣውራጃ፣ ሃይማኖት፣ ባህልን ኣከዳድና ገለ ከባብን እትጻረፍ ትሕቲ ዕድመ ኤውሮጳዊት ኤርትራዊት ቆልዓ፣ ከምኣ ብዙሓት እኹስኮሱ ምስ ዝህልዉ፣ እንታይ ዓይነት መጻኢ ዘለዎ ሕብረተሰብ እፈጥሩ ኾን ኢልካ ድማ ትሻቐል። እዚኣቶም ቀለልቲ ጸገማት እዮም። ሽግርና ፖለቲካዊ ለውጢ ዘይምህላው እዩ ኢሉኒ ሓደ ስክፍታይ ዘዕለልክዎ ሰብ። ቀለልቲ ዝበሃሉ ተኽሊ ፈላላይን ጽያነ ሓድሕድን ከም ዘየለዉ ታሪኽ ሩዋንዳ፣ ታሪኽ ሓንቲ ስድራ ቤት፣ ታሪኽ ኢማኩሊ ኣብ ህልቂት ሩዋንዳ ነዚ ፍርሂ እዚ ከም ዘረጋግጸልና መጒተዮ። ኢማኩሊ፣ እታ ካብ ህልቂት ሩዋንዳ ካብ መላእ ስድራ ቤታን ዓሌታን ብዕድል ዝተረፈት ጓል ኣንስተይቲ፣ 10 ዓመታት ቅድሚ እቲ ብጎዞሞ ንዓርክኻን ጎረቤትካን ክትሃድንን ክትሓርድን ንቡርን ቀሊልን ዝገበረ ህይወት 1 ሚልዮን ቱትሲ ዝወሰደ ህልቂት፣ መበገሲኡ ቀለልቲ ዝመስሉ ናይ ኣፈላላይ መንገድታት ከም ዝነበሩ እያ ትገልጽ። ኣብቲ ታሪኽ ህይወታ ዘካፈለትሉ መጽሓፍ፣ ኣብ ምዕራፍ 2 ገጽ 26 በብዓሌትካ ሓፍ ምባል ኣብ ትሕቲ ዝብል ኣርእስቲ፣ ተምሃሪት መባእታ እንከላ ንተግባራት መምህራ ብኸምዚ ትዝክሮ። ሁቱ ዝኾንኩም ሓፈሉ። ፍርቂ ደርዘን ዝኾኑ ኮራሲ ሕጺጽ ሕጺጽ ድሕሪ ምባሎም ሽዱሽተ ተምሃሮ ሓፍ በሉ። እንታይ ይግበር ከም ዝነበረ ክርድኣኒ ኣይከኣለን። ኣብቲ ኣደይ ትምህረሉ ዝነበረት ቤት ትምህርቲ ዝኾነ ከምዚ ዓይነት ኣጸዋውዓ ሰሚዐ ኣይፈልጥን እየ። ሕጂ ጓል 10 ዓመት ኮይነ ኣብ ራብዓይ ክፍሊ፣ ኣብ ቀዳመይቲ መዓልተይ መምህር ዓሌት እናፈለየ ክጽውዕ ቀዳማይ ተመክሮ እዩ። ኩልኹም ቱትሲ ተስኡ። መምህር ቦህሮ ደጊሙ ጨርሐ። ዓባይ ርሳስ ሒዙ ክከታተል ድሕሪ ምጽናሕ፣ ብቐጥታ ናባይ ቀው ኢሉ ክጥምት ጀመረ። ኢማኩሊ ኢሊባጊዛ፣ ሁቱ ምስ በልኩ ይተንሳእክን፣ ትዋ ተንስኡ ምስ በልኩ ይተንሳእክን፣ ሕጂ ኸኣ ቱትሲ ተንስኡ ክብል ጸኒሐ። ኣብ ሰለስቲኡ ይተሳእክን። እንታይ እዩ እቲ ጸገም? በለኒ ናይ ባጫ ዝመስል ፍሽኽታ ሰንዩ። ኣይፈልጦን እየ መምህር። ካበይ ናይ ዓሌት ኢኺ? ኣይፈልጦን እየ መምህር። ሁቱ ዲኺ ቱትሲ? ኣይፈልጦን እየ። ኪዲ ውጺ። ውጽለይ ካብ ክላሰይ። እንታይነትኪ ክሳብ ትፈልጢ ኸኣ ኣይትመለሲ። ጥራውዝተይ ጠራኒፈ፣ ብሕፍረት ርእሰይ ኣድኒነ ካብ ክፍለይ ወጻእኩ። ክሳብ ሽዑ ወላ ሓንቲ ፈልጥ ኣይነበርኩን። ብዛዕባ ኣብ ሩዋንዳ ዘሎ ዓሌታዊ ፍልልይ ቀዳመይቲ ትምህርተይ ካብ መምህር ቦህሮ እያ ነይራ። ብኣዝዩ ዘሕፍር መንገዲ ዘሕፍር ትምህርቲ ቀሲመ። ዳማሰን ሓወይ ክሳብ ዝፍደስ ጎየ ኣብቲ ቁጥቋጥ ካብ ምሕባእ ሓሊፈ ካልእ ኣማራጺ ኣይነበረንን። ኣብቲ መጀመርታ ንብዓተይ ክቆጻጸሮ ክኢለ እኮ እንተነበርኩ፣ ሓንሳብ ምስ ተፈርሽሐ ግን ዲቪዛይ ክሳብ ዝጥልቂ በኸኹ። ንኽፍልና ተመሊሰ፣ ንጃነት መሓዛይ ንምንታይ ከምኡ ገይሩ ከም ዘዋረደኒ ትፈልጥ እንተ ደኣ ኮይና ክሓታ ደለኹ። ምኽንያቱ ህቱ ምስ በለ ተንሲኣ ነይራ እያ። ስለዚ ዝሓሸ ኣፍልጦ ይህልዋ እዩ ዝብል ግምት ነይሩኒ። ኣብ ተግባር ግን ዳማሰን ሓወይ ክሳብ ዝመጽእ ኣብቲ ቖጥቋጥ ተኾርምየ ደኣ ከስቆርቁር ወዓልኩ። "መን እዩ ኢማኩላ ሓፍተይ?" ኢሉ ሓተተኒ ዳማሰን ሓወይ። ኣብቲ እዋን እቲ ወዲ 13 ዓመት እዩ ነይሩ። ኩሉ ግዜ ኣብ ክንዳይ ደው ምስ በለ እዩ። ዝኾነ ሰብ ክትንክፈኒ የፍቅድ ኣይነበረን። መምህር ብህሮ እንታይ ከም ዝበለኒ ነገርክዎ። "መምህር ብህሮ ሕሱር መምህር እዩ፣ ኣይትጨነቕሉ። ካልእ መዓልቲ ከምኡ እንተ ኢሉኩም፣ ከምዚ ኣነ ዝገብሮ ግበሪ። ስኢልኪ ምስ መሓዙትኪ ተንስኢ። ጃነት መሓዛኺ ዝገበረቶ ግበሪ" በለኒ። ጃነት እኮ ህቱ ምስ በለ እያ ተሲኣ። እሞ ንስኺ እውን ህቱ ምስ በለ ተንስኢ። ኣዕሩኽናን መሓዙትናን ህቱ እንተኾይኖም፣ ንሕና እውን ከምኡ ኢና ማለት እዩ። ኣይመስለክን? ወላ ሓንቲ ክፈልጠሉ ዝኽእል መንገዲ ኣይነበረን። ዳማሰን እውን እንተኾነ ካብቲ ናተይ ዝሓይሽ ኣፍልጦ ብዛዕባ እዚ ኣብ ዓድና ዝነበረ ኣድልዎ ኣይነበሮን። ምስቲ ኣብ ከባቢና ዝሓሸ ናይ ትምህርቲ ዕድልን ሓገዝን ንረክብ ምንባርና ዝእመን ኣይነበረን። ግን ብዛዕባ እዚ ጉዳይ እዚ ኣፍልጦ ኣይነበረናን። ብምባል ኢማኩሊ ኣብ ካልኣይ ምዕራፍ ናይቲ ዘሰቅቕ ዛንታኣን ታሪኻን ዘካፈለትሉ ምዕራፍ፣ 10 ዓመታት ቅድሚ እቲ ህይወት 1 ሚልዮን ሙሉእ ዓሌታን ከባቢኣን ዝደምሰሰ ህልቂት ከመይ ኢሉ ከም ዝጀመረ ተፍእመልና። ቀለልቲ ዝበሃሉ ናይ ኣፈላላይ ሓረጋትን ሓሳባትን ከም ዘየለዉ፣ ሎሚ ኣብ ርእሲ ህጻናት ዝዝርኡ ድማ ጽባሕ ንዓጺድ ክበጽሑ ምዃኖም ምግንዛብ ከድልየና እዩ። ኤረና። هنا إذاعة إرينا الدولية. ክቡራት ተኸታተልትና፣ ናይ ሎሚ ትሕዝቶ እዚ ትከታተልዎ ዝጸናሕኩም እዩ ነይሩ። ኣብ ዝመጽእ ሰሙን ብኻልእ ኣርእስቲ ደጊምና ክንራኸብ ኢና። ክሳብ ሽዑ ሰሰናዩ ንኹልና። ደሓን ቀንዩ። ሬድዮ ኤረና፣ ናጻ ድምጺ ኤርትራውያን። ዝኸበርኩም ተኸታተልትና፣ ነዚ ሰዓት እዚ ተዳልዩ ዝነበረ ሓፈሻዊ መደባትና ኣብዚ ፈጺምና ኣለና። ሬድዮ ኤረና።